ኣሰይ ጽብቕቲ ፍጥረት፣ ኣቤት መልክዕ፣ ኣቤት ግርማ። ከምዚ ናይ ዳይኖሶር ብኣፍካ ሓዊ እንዳተፋእኻ ልብልብ ልብልብ ኣቢልካስ ከተቃጽላ። ኣታ ምቁረይ፣ ደሓን ከመይ ጌርካ ከም ትድበረን ባዕለይ ክምህረካ እየ። እዚ ኤሪቴል እዩ። ዝደለኹሞ ጉዳይ ተፈሊጡ ስለ ዘሎ፣ ኣፍኩምን ነብስኹምን ኣኪብኩም ተጠቕሊልኩም ደቅሱ። ይኹን፣ ይኹን፣ ደሓን ዝመጸ ክመጽእ ተቐቢለዮ ኣለኹ። ያሃ፣ ከዛርበና ኣይደሊ። ጽንግል ኢሉ ይበሃል፣ ብማንም ሰብ ዘይደሃር። ይትረፍ ዶ ድሃረምክዎ፣ ዝሰሓትክዎ ሰብ እየ ልቡ ምሽት ረብሎም። ጥይት ተበልኻኸ፣ ጥይት ብጥይትሲ ናይ ስናይፐር ከኣ እምበር። በዚ ትሪኦ ዘለኻ ጸፊዐ ንታሕቲ ከስጥመካ እየ። እምቢ! ከይወለድኩ ከምኡ ኢለ ዶ ክበሊ ኢለ እየ እምበር፣ ጓልን ዕንጭራርንሲ እንታይ ዝፈሊ ኣለዎ? ምልክዕቲ፣ ምጭውቲ፣ ተባሃጊት፣ በቃ ተሃራፊ ዝኾነ ቅርጺ ሰውነት ዘለዋ። ኣብሽር ዝዓርከይ፣ ደሓር ከኣ ኔሩና ዶ እምባ ፈላሊ። ውይ፣ ፎእ! በል ሕርር ክትብል ከኣ እታ መርዓ ዝተሓሰብኩ ኣነ እንዴ፣ እቲ ናይ መርዓት ምዃን ድሌት ከኣ ኣቋሪጸዮ ኣለኹ። ኣይፋል፣ ንስኺ ትሕቲ ዓራት፣ ኣነ ኸኣ ልዕሊ ዓራት። ብድሕሪኡ ብሸርኢት ወይ ብብሉቱዝ ጌርና ቆልዓ ንወልድ። ጽብቕቲ ዶ? ኣይምርዓወካን እየ። ኣብ ነብስኻ ደይበ ከሰራስረካ እየ። እውይ፣ እውይ።